በስመ አብ ወወልድ ወመንፈስ ቅዱስ አሃዱ አምላክ ዘለዓለም ሥላሴ ብስም ክርስቶስ ክርስቲያን ዝተሰመኹም ናይ ጎይታና ናይ መድኃኒትናን ኢየሱስ ክርስቶስ ቤተሰብ ናይ አዴና ናይ ቅድስት ድንግል ማርያም ናይ ሓደራ ደቂ ከምኡ ድማ ናይ ቅዱሳን ፈተውትን ኣስሮም ሰዓብትን ብዘኽበረና ብዝፈተወና ብቅዱስ እግዚአብሔር አምላኽና ፍጹም ሰላምታ ሰላም ይብለኩም ኣለኹ። ከመይ ኢልኻትኩም? አሜን። ሓያል ልዑለ ባህሪ ሕያው ባህሪ ንጹሕ ባህሪ እግዚአብሔር አምላኽና ከምቲ ሓጢአትና ብዝሓት ከምቲ በደልና ድማ ክፍኣት ከይተመልከተ ብበዝሒ ምሕረቱን ቸርነቱን ክሳብ ዛ ሰዓት እዚኣ አጽኒሑ ስሙ ክነመስግን ክነወድስ ስለዝፈቀደልና ዝተኸበረን ዝተመስገነን ይኹን። እዚ ብመደብ ትንሣኤ ጽዮናውያን ሚድያ ዝፍኖ ናይ ዜማ ያሬድ መርሃ ግብርና እዩ። ናይ ቅዱስ ቂርቆስ ሰማዕት ወእሙ ቅድስቲ ኢየሉጣ ከምኡ ድማ ናይ ቅዱስ ገብርኤል ሊቀ መላእክት ዓመታዊ ክብረ በዓል ስርዓተ ግጻዌ መዝሙር ጥቡእ ልቡ ለህፃን ምንባባት ናይ ቅዳሴ ሰራኢ ዲያቆን ቀዳማይ ተሰሎንቄ ምዕራፍ 2 ካብ ቁጽሪ 1 ክሳብ ቁጽሪ 13 ንፍቂ ዲያቆን ቀዳማይ ጴጥሮስ ምዕራፍ 2 ካብ ቁጽሪ 1 ክሳብ ቁጽሪ 13 ንፍቂ ካህን ግብረ ሐዋርያት ምዕራፍ 20 ካብ ቁጽሪ 1 ክሳብ ቁጽሪ 13 ምስባክ መዝሙር ምዕራፍ 76 ካብ ቁጽሪ 17 ክሳብ ቁጽሪ 18 ቃለ ወሃቡ ደመናት አሂጻከ ይወፅኡ ቃለ ነጎድጓድከ በሰረገላት አስተርአየ መባርቅቲሁ ለዓለም ቃለ ወሃቡ ደመናት ሰረቀ ለነ እምኔኪ ሰረቀ ለነ እምኔኪ ቃለ ወሃቡ ደመናት አህፃከ ይወፅኡ ድርብ ቃለ ወሰጠጠ ወሃቡ በእንተዝ ነፈቅረኪ ወሰጠጠ በእንተዝ ናፈቅረኪ ቃለ ወሃቡ ደመናት አህፃከ ይወፅኡ ድርብ ቃለ ፈጠረ ወሃቡ ወሰጠጠ ፈጠረ ወሰጠጠ ቃለ ወሃቡ ደመናት አጥመቀ አጥመቀ ደመናት አህፃከ ይወፅኡ ቃለ ነጎድጓድከ ወያስተድየሉ ወያስተድየሉ ቃለ ነጎድጓድከ ቃለ ነጎድጓድከ አንብር ቃለ ነጎድጓድከ በሰረገላት ወሰጠጠ በሰረገላት አስተርአየ መባርቅቲሁ 30 አስተርአየ መባርቅቲሁ አስተርአየ መባርቅቲሁ ገብርኤል አብሰራ ገብርኤል አብሰራ አስተርአየ መባርቅቲሁ አስተርአየ መባርቅቲሁ 30 በነፍስ ነፍስ አስተርአየ
መባርክቲሁ አስተርአየ አጥመቀ አስተርአየ መባርክቲሁ ለዓለም ብምልአት ነዚህ ይመስል ቃለ ወሃቡ ደመናት አህፃከ ይወፅኡ ድርብ ቃለ ወሃቡ ደመናት አህፃከ ይወፅኡ ድርብ ቃለ ወሃቡ ደመናት አህፃከ ይወፅኡ ቃለ ነጎድጓድከ ቃለ ነጎድጓድከ በሰረገላት አስተርአየ መባርክቲሁ አስተርአየ መባርክቲሁ አስተርአየ መባርክቲሁ አስተርአየ መባርክቲሁ ለዓለም ወንጌል ሉቃስ ወንጌል ምዕራፍ 10 ካብ ቁፅሪ 17 ክሳብ ቁፅሪ 25 ቅዳሴ ቅዳሴ ዮሐንስ ወልደ ነጎድጓድ ሃቤከ ይበል ካህን ሃቤከ እግዚኦ ሃቤከ እግዚኦ አንቃዕዶነ አእይንተነ አንሳይነ ልበነ ወአልዓልነ ህሊናነ ነገረነ በእንቲአከ ነገረነ በእንቲአከ ነገረነ በእንቲአከ ወልድከ ዘወለድኮ ሰበከ ለነ ዜናከ ውእቱ ዝኩ
ዘተወልደ እምኔከ ክቡር ኦረ ዘከማከል ዓለም ከመ ወላዴሁ ሰራዊተ መላእክት ዘቅዱስ ዮሐንስ ወልደ ነጎድጓድ ሰራዊተ መላእክቲሁ ለመድኃኔ ዓለም ይቀውሙ ቅድሜሁ ለመድኃኔ ዓለም ወይክየልዎ ለመድኃኔ ዓለም ሥጋሁ ወደሙ ለመድኃኔ ዓለም ወንብጻይ ቅድመ ገጾ ለመድኃኔ ዓለም በአሚነ ዚአሁ ለክርስቶስ ንገኒ በአሚነ ዚአሁ ሰማዕታት ከአውደ ሞሙ በእንቲአሁ ሰማዕታት ከአውደ ሞሙ በእንቲአሁ በስመ አብ ወወልድ ወመንፈስ ቅዱስ አሐዱ አምላክ ሉለ ባህሪ አምላክና ዝተመስገነ ይኹን። ለአነ ተናጋሪ አንደበት ለአኻቶም ሰማዕ እዝኒ አስተውዓሊ ልቦና ይዓድለና ፈጣሪ ዝሃባይኮ እማእምራን ወእም ጠቢባን ወእም ልባውያን ወከሰትኮ ለህፃናት ሉቃስ ወንጌል ምዕራፍ 4 ቁፅሪ 17 ክሳዕ 25 ዝርከብ ኃይለ ቃል እዩ። ካብ ጥበበኛታት ካብ ፈላጣት ካብ ልባማት ሓብእኻ ሸኩዕኻ ብህፃናት
ድከሰትካሎም ይብል በማቴዎስ ወንጌል ውን ምዕራፍ 18 መኑ የአቢ እንጋ በመንግስተ ሰማያት ትብሎም ተሎ ትብልዎ ተሎ ሐዋርያት በመንግስተ ሰማያት መን ዓብይ ይኾን መን ልዑል ይኾን ትብልዎ ተለው ወፀዋ ህፃነ ወአቀመ ማእከሊሆም ለእመ ኢኮንክሙ ከመዝ ህፃን ይትርእዩ ለመንግስተ እግዚአብሔር በመንግስተ ሰማያት መን ይዓቢ ትብልዎ ተለውስ ህፃን ፀውዑ ምፅዩ በመንግስተ ሰማያት ልዑላት ክትኾኑ እንድሕደሊኹም ሃምዚ ህፃን እዚ ክትኾኑ ነኩም ምሉ ከዚ ታይ ማለት እዩ ሃም ህፃን ምዃን ማለት ብዕድመ ድዩ ብተፈጥሮ ጠባይ ድዩ ወይስ በተሓሳስባ ሃም እዩ ህፃን ማለት ህፃናት ክትኾኑ ነኩም ማለት ብክልተ ሰለስተ ነገር አንደኛ ሃም ህፃን ክትኾኑ ነኩም ማለት ታዳግያነ በቀል ኹኑ ማለት እዩ ቆልዑ ሓመዶም ይዓርቆም ብቆልዑ ኣይትጻልኡ ይብሉ ወለትና እና ቆልዓ ሰበይቲ ሰምዕኻ ኣይጻልእዎ ይብል ቆልዑ ወዲያው ይጻሉ ወዲያው ይሓድግዎ ጳውሎስ ውን እንታይ ይብል እምቅድመ ይዕርብ ፀሓይ አቁሩር ወማእተክሙ ይብል እትል ሰራሕኩሞ ጌጋ እትል ሰራሕኩሞ ሓጢያት እትል ዳምፃኹሞ ቁጥዐ ፀሓይ እንታይ ዓረበቲ አቁሩሩ ሕደግዎ ይብል ናይ ዕድመ ፀሓይኹም እንታይ ዓረበይ ሞት እንታይ መፀኩም ማለት እዩ ብትሓደ ገፅ ግን ድማ ሃም ህፃናት ንጎ ተፃልእኻ ቃትሪ ምትዕራቅ ሓመድካ ይዓርቀካ ተፈጥሮ ይዓርቀካ ማለት እዩ ብትል ተፈጠርካዮ ካብ 4 ባህርያተ ስጋ ካብ 3 ባህርያተ ነፍስ ፈጠርና ሰብ ማለት 7 ፍጹም ማለት እዩ ሓመዶም ይዓርቆም ቆልዑ ምእመናን ውን ትፃልኡ ተለኹም ሃምቶም ቆልዑ ወዲያው ድሓድግዎ ወዲያው ቂም በቀልኩም ሕደጉ ሃም ህፃናት ኹኑ ማለት እዩ ህፃን ቂም በቀል ይብል ህፃን ንጹህ እዩ ህፃን ብሩክ እዩ ህፃን ገና ኣብ ማህፀን ኣዲኡ ሕፁድ እግዚአብሔር ላመስገነ ይነብር ምስ ወፀ ውን ብትመሳሳሊ ዕረፍቲ የብሉ ብስራሕ ሃም ህፃን ሃለክለክ ኩሉ ዝሰርሕ የለይ ናይ ንፋስ ጠባይ ስለነው ተግህኹም ስርሑ ትብለና ተለዩ ናይ ጽድቂ ስራሕቲ ምስ ኣምላክኹም ትራእዩ ህፃናት ሃዳገ ብፁዓን ንጹሃነ ልቢ ይብል እግዚአብሔር ኣምላክ ንጹሃን ልቢ ዝኾኑ ሰባት ሃም ህፃናት ብጣዕሚ ብፁዓን እዮም ንሶም እግዚአብሔር ይርእይዎ እዮም ይብል ምስ እግዚአብሔር ክትነጋገሩ ዳዊት ትሕዙ ተለኹም ውዳሴ ማርያም ትደግሙ ተለኹም ኣብ ማንም ስራሕ ተዋፍርኹም ይኹን ንጹህ ልቢ ይሃልኹም ሃም ህፃናት ኾኑ እዮም ካብዚኣቶም ሓደ ህፃን ከምፀለኹም ቅዱስ ቂርቆስ ይበሃል ኣዶ ቅድስቲ ኢየሉጣ ሃምዚ ብምዕራፍ 10 ቁፅሪ 17 ክሳዕ 25 ሉቃስ ወንጌል ሰንበት ልንበብ ለእመ ኢኮንክሙ ከመ ህፃናት ዛሃባይኮ እማ እምራን ወእም ጠቢባን ወእም ልባውያን ወከሰት ኮለ ህፃናት ልባውያን ጥበበኛታት ልትባሃሉ ጸሐፍት ፈሪሳውያን እዮም ስለ ክርስቶስ ደይትረድኦም ልተረፉ ክርስቶስ ብቀጥታ እቲ ስልጣን ይኹን ስልጣነ ክህነት ይኹን ካልእ ነገራት ብቀጥታ ካድስዕብዎ ነብሮም ብጸሐፍት ፈሪሳውያን እዩ ክህቦም ዝፀንሐ ስልጣን የለ ገል የለ ህፃናት ልትባሃሉ ሐዋርያት እዮም ልብደሰሪ ኣሳስጋሪ ድነበሩ ምንም ኣብዝእቶ ልበሃል ሊቅነት ደይነበሮም እዮም ሐዋርያት ጠቢባን ልትባሃሉ ልባማት ልትባሃሉ ምሁራነ ኦሪት ዝኾኑ ጸሐፍት ፈሪሳውያን ካብኣቶም ሸክዑ ክርድእዎ ለይኽኣሉ ብህፃንነት ጠባይ ይወና ካብ ቅም በቀል ካብ ሕስድና ካብ ትዕቢት ወፆም ብና ህፃናት ጠባይ ይልውህና ኸይዶም ብክርስቶስ ክመራመርዎ ክረኽብዎ ኣይኽኣሉ ሐዋርያት ገለጸሎም ውርድ ሲዋረድ ኣብ ዘመነ ሰማዕታት ቅዱስ ቂርቆስ በጽሐ ካብ ጠቢባን ካብ ልባማ ጸሐፍት ፈሪሳውያን ተሸኩዕ ዝነበረ ጥበብ ኣብ ቅዱስ ቂርቆስ ተገለጸ ወንኣምን በአሐዱ አምላክ ልብል ህፃን ብሩክ ህፃን ኣቦኡ ብቆልዓው ልትፈለዮ ህፃን ንኦ ቅዱስ ኢየሉጣ ካብ ዕለታት ሓደ መዓልቲ እስክንድርያ ልበሃል ብጣዕሚ ሓይለኛ ንጉስ ኣብ ጣዖት ዳምልኽ ንዓ ኣነ ልገበርኽዎ ምስሊ ስገድ ኣይሰግድ ይብማል ምስ ኣዲኡ ላብ እስር ቤት ኣትይዎ ዕለት 19 ሐምለ ድማ
እፁ ድንቅ ዝኾነ ብጣዕሚ ዓብይ ዝኾነ በርሚል ኣፍልሑ እቲ ንጉስ ዝእለ እስክንድሮስ ዝበሃል ላፍቲ በርሚል ድምፃለ ጽህርት ከመ ነጎድጓደ ክረምቲ ይብል ፋሕፋሕ ውል ትፈልሕ ተሎ ትሓዊ ሃምናይ ነጎዳ ክረምቲ ሽዋሕዋሕ ይብል ጸንሐ ሽዋሕዋሕ ይብል ነበረ ትርእዮ ደኻ እታ ህፃን ኣትዲኡ እየሉጣ ኸተርለኽ እየዶ ዝሓዊ ዝልፈልሕሎ ፍሉሕ ማይ ኣብኡ ተኣትዩ ኢኹም ምስ በሎም ቅድስ እየሉጣ ርሕሩሕ ካብዳ ስለና ዕላ ህይወት ጥራሕቲ ይኾነስ ብና ወዳ ኣሕዘና ዝህፃን ዝቆልዓ ኣሕዘዶ ኣብዚ ሓውዝ ከኣቲ ኣብዚ ፍሉሕ ማይ ክትቅጦ ክድሕንዶ ክኾን ላ እምነት ቅንስ ኣበለት ንእሽተተይ ኣደታት ርሕሩሓት እየን ኣደታት የዋሃት እየን ስለ ወዳ ብላ ስለ ቅዱስ 3 ዓመት ቆልዓ ህፃን ቅዱስ እየሉጣ ብቅዱስ ወዳ ጨርቆስ ኣይ ኸኣለት ኢላው ክትኣቲ ወከሰት ኮለ ህፃናት ካብ ጥበበኛታት ጸሐፍት ፈሪሳውያን ልትሸኩዕ ጥበብ ብቅዱስ ጨርቆስ ተገለጸ ጸለየ ጨርቆስ ውስተ ጽባህ ነጽሩ ላብ ምስራቅ መናዕ ዕበለ ቅዱስ ጨርቆስ ኣምላከ ኢየሱስ ክርስቶስ ወዲ ድንግል ማርያም ኣብ ቀራንዮ ኣደባባይ ብመስቀል ተሰቐልኻ ጉንዱ ሓድግኻዶ ጭንጋፍ ክትቕበል ጉንዱ እኮ ኣዲኤ ኮያ ጭንጋፍ እኮ ኣነ ካብ ኣልተወለድኹ ስለዚ ኣደይ ክትጭክን ግበራ በለ ብመንፈስ ቅዱስ ክንሰክር ግበረና በለ ቅዱስ ጨርቆስ ሓደ ደራሲ ታይወዱ ኣባ ጽጌ ልባል ተኣምረ ፍቅሪች ማርያም ይገብር መንክረ እንዘ ጻዕር ሞት ያረስ ወያስተጥም መሪረ በማዕዛ ፍቅሪችሰ ዘብአው ደስም ሰክረ ወግረታ አይባን ይመስሎ ሐሰረ እሳተኒ ማየ ባህር ቆሪረ ይብል ብመንፈስ ቅዱስ ልሰኸረ ሰብ ኣብ ዕሾኽ እንተሃረሰ ኣብ ሓዊ እንተተቃጸለ ኣብ ባሕር ለኣትዩ ኣብ ዝሑል ማይ ልሕፀውሎ ኢሉ መስሎ ኣብ ሓዊ ተተቃጸለ ብሰይፍ ተትመተረ بجلبا بإسبونجل وقع له المسلم بإمنة تقاطقة أي مسلم من حامل القدس استيفانوس حامل القدس يوريس حامل القدس ساسيلوس حامل القدس مرقوريوس إذا هسأن قال عزيز ليه بسماعة النتبادس كنا بلك أملاكي نسمعت تأثر باكن ختل سلازي أدعي وانت تشكن كنشكن إنهنا طبقات هذنا لابد حوي متايس قلل طعم منجس سمات داورس طعم منجس سمات كنورسل النخل سماعة النتي إذا حوي إذا فلح ما يزم من يقني سلازي እግዚአብሔር አምላክ همت الآن دا ጨከን ኻኒ همتي دي طبيبان بلبامات ሸኩዕኻ ዳኣነ ግን ክበርህለ ይልገበር ኻኒ ዳደይውን ብሩህ ኣእምሮ ጽቡቕ ልቦና ሃባ ትጨክን ሃማነ መንፈስ ቅዱስ ኣብ ልዕሊ ቅዱስ እየሉጣ ኣተ ጨከነት ወደይ መምህረ ይኾይን ኻኒ ወለቶ ድሰማዕትነት እውን ተዘጋጀት ኣዳዎም ድሕዝ ኣብሎም ድነይወዲ ድቅዱስ እየሉጣ በረከታ ይጽሐና ድቅዱስ ጨርቆስ ወዲ 3 ዓመት ኣያና በረከቱ ይጽሐና ላብዚ ፋሕፋሕሉሎ ሃምነ ጎድጓደ ክረምት ልፈልሕሎ ዓብይ ገኒ ዓብይ በርሚል ልፈልሕማይ ላው ተይዎም ሃምደርሆ መልአከ እግዚአብሔር ቅዱስ ገብርኤል ወረደ ካብ ሰማይ ወረደ ቅዱስ ገብርኤል ፈጥኖ ደራሽ ወረደ ብስራታዊ መልአክ ወረደ ድቅ ሰባት ፈለግ ዘይው ህዝ ያስተፍየስ ሀገረ እግዚአብሔር ልተባለ ታገራይት ድንግል ማርያም እትቃል ኢየሱስ ክርስቶስ እትፈለግ ቅዱስ ገብርኤል ወይም ደማ እትማይ ቃል ሕያው ቃል አብ ሕያው ሕዝወል ወረደ ቅዱስ ገብርኤል እሱ ባዕሉ ተፈጥኖ ደራሽ እቲ ብስራታዊ እቲ ርሕሩሕ መልአክ እቲ ላብ ደቂ ሰባት ምሕረት ዳምጽ ቅዱስ ገብርኤል ብብስራታዊነቱ ተዋዳዳር ደይብሉ ድብዙሓት መኻናት ክወልዳ ድገበረ ብብስራትነቱ ላተላኸ ካብ እግዚአብሔር ወረደ ድታ ጽህርቲ ድትፋሕፋሕ ለማይ በሓደሻ ብርክ كم أبلو هم تناسل السدجك قزقز خنالله كي حرم زحليو كي تكسم زحليو كي أكاسلم ما يقول لاي وعي ما يقور الله قزقز لدي خنا فلح لدي خنا ما أخلاي دسونتهم تسمع معي دو قروتهم تسمع معي أو أخوينهم دك زاهر من مسجان جمرو هم سال السدجك بروك زاهر ولو زاهر أملاكنا بروك ولو وماناتهم بروك أملاكنا تمسكن عندنا بأرأيها بأمثال خد فتر خنا أملاك تمسجن
እፍኻ ካብ መለኮትካ ተኻፋል ገበርካና ኣምላክ እፍኻ ዝፈጠርካና ካፍቲ ባህርያተ ስጋ ልበሃሉ ማይ መሬቲ ሓዊ እሳቲ ኣብኡ እፍ ልበልካና ንጥረ ነገር ፈጣሪ ናይ ባህርያትካ ተኻፈልቲ ኢና እሞ ክብሪ ምስጋና ከምኡ ስለ ዝገበርካና ኣምላከይ ኩሉ ግዜ ተመስገን ንብለካ ክንፈቲ ፈጣሪና ብሓጢኣት ክንወድቕ ተለና ትሰነኻኽልና እንደገና ብንስሓ ክንምለስ ክንትስእ ክንለዓል እትገብረና ኩሉ ግዜ ኣምላከይ ተመስገን ምንም ዘይትንዕቐና እናፀላእና ካለሃለና እትፈትወና ኣምላክ እናጎየና ካለሃለና እትቐርበና ኣምላክ ብደምኻ ደዓደግካና ኣብ ቀራንዮ ኣደባባይ ተሰቕልካ ክንቃርብ ዝገበርካና ኣምላክ ክብሪ ምስጋና መንግስትካ ላውረስካና ፈጣሪ ድሓር እውን ካብ መቃብር ኣልዕልካ መንግስትካ ልታወርሰና ክቡር ኢየሱስ ክርስቶስ ኩሉ ግዜ ክብረት ምስጋና ዳእኻ ይኹን እና ቅዱስ ቂርቆስ ቅዱስ ኢየሉጣ ኮይኖም ብሩክ እግዚአብሔር ላመስገኑ ቅዱስ ገብርኤል ረድኦም 19 ሓምለ ማለት ቅዱስ ኢየሉጣይ ቅዱስ ቂርቆስ እነይ ወዲ ልትመረፁ እዮም ላብ ሓዊ ኣትዮምስ እንደገና ካብ ሓዊ ቅዱስ ገብርኤል ልእኹ እግዚአብሔር ኣምላክ ካብ ሓዊ ዳውፆም መዓልቲ እያ ናይ በረከት መዓልቲ ስሞም እንተፀውዕና بسمهم لرحبن دحراب لعنا هم تبي معرفة 10 ماتيوس وانجيل وذا أستيس أو أماي قريب أمان إبلكم يهقول إسيته بالتعالى مسرت بسم ردو بسم حدا سمايت بسم حدا صادق بسم قدس يرقص بسم قدس يلوطا لرحبن تبلعنا دصم انت استينا بيت كريستيان دحر قسنا دتأثرن دحر افتحنا حموم دحر طيقنا السيو ناقدس ቂርቆስ ናቅድስ ኢየሉጣይ ታሪክ ላተረክኻ ምንባር ጥራሕ ኣይኾነ እሳቶም ዝሰርሕዎ ስራሕ ምስራሕ እዩ ልጣዖስ ስገዱ ልብል እንድሕር መፁ እዩ ኣይሰግዲ ኣምላከይ ኢየሱስ ክርስቶስ ኣምላከይ ኩሉ ብርክዱ ይስገዲ እልተባለ ብምባል እስካዕ ሰማዕትነት ክንኽተሎ ይግባእ ኣማን መንነን ሰማዕት ጣዕማ ለዘዓለም ይብል ቅዱስ ኤፍሬም ናይዚ ዓለም እዚ ቅዱሳን ሰማዕታት ንዕቆም ይብል መንግስትነተይ ክበካውል ወነሩ ለእስክንድሮስ ቅዱስ ቂርቆስ ፍርቅ መንግስተይ ክበካውል ወነሩ አይደል ይብልዎ ናይዚ ዓለም ዝጣዕምል ንዓቆዮም መራራ ሞት ልተኣገስዮም ብሞቶም ክርስቶስ ልተኻተልዎ እዮም መስቀል ሞቶም ተሸክሞም ብሰማዕትነት እስከ ሓው ምባል ልወፅሑ እዮም እና ቅዱስ ቂርቆስ ቅዱስ ኢየሉጣይ ዕለት 19 ሓምለ ቅዱስ ገብርኤል ከሓው ዳውፆም መዓልቲ እያ እዚ ከሓው ዳውፆም መልአክ بركته يحضرنا إذا الأخ يسوع كريستوس بتملأخ بركته يحضرنا نايك قدس يلوطاي نايك قدس يرقصي بركته مسخلاتنا يخون وسبحات لእግዚአብሔር እግዚአብሔር ይመስገን ወረብ ዘሐምሌ 19 ቅዱስ ገብርኤል ወቅዱስ ቂርቆስ ወቅዱስ ኢየሉጣ ሕፃን ገድሎም ድምፃ ለጽህርተ ለጽህርተ ከመ ጓደ ክረምት
ድምፃ ለጽህርተ ለጽህርተ ከመ ነጎድጓደ ክረምት ሕፃን ወእሙ ሕፃን ወእሙ ሕፃን ወእሙ ሕፃን ወእሙ ክልኤሆሙ ፈጸሙ ገድሎሙ ክልኤሆሙ ፈጸሙ ገድሎሙ ክልኤሆሙ ፈጸሙ ገድሎሙ ክልኤሆሙ ፈጸሙ ገድሎሙ ሕፃን ወእሙ ሕፃን ወእሙ ሕፃን ወእሙ ሕፃን ወእሙ ክልኤሆሙ ፈጸሙ ገድሎሙ ክልኤሆሙ ፈጸሙ ገድሎሙ ክልኤሆሙ ፈጸሙ ገድሎሙ ክልኤሆሙ ፈጸሙ ገድሎሙ ሕፃን ወእሙ ሕፃን ወእሙ ሕፃን ወእሙ ሕፃን ወእሙ ክልኤሆሙ ፈጸሙ ገድሎሙ ክልኤሆሙ ፈጸሙ ገድሎሙ ክልኤሆሙ ፈጸሙ ገድሎሙ ክልኤሆሙ ፈጸሙ ገድሎሙ ድምፃ ለጽህርት ከመ ነጎድጓደ ክረምት ድምፃ ለጽህርት ከመ ነጎድጓደ ክረምት ይፈርህዋ ቅዱሳን ቅዱሳን ሰማዕት ይፈርህዋ ቅዱሳን ቅዱሳን ሰማዕት ይፈርህዋ ቅዱሳን ቅዱሳን ሰማዕት ይፈርህዋ ቅዱሳን ቅዱሳን ሰማዕት ድምፃ ለጽህርት ከመ ነጎድጓደ ክረምት ድምፃ ለጽህርት ከመ ነጎድጓደ ክረምት ይፈርህዋ ቅዱሳን ቅዱሳን ሰማዕት ይፈርህዋ ቅዱሳን ቅዱሳን ሰማዕት ይፈርህዋ ቅዱሳን ቅዱሳን ሰማዕት ይፈርህዋ ቅዱሳን ቅዱሳን ሰማዕት ድምፃ ለጽህርት ከመ ነጎድጓደ ክረምት ድምፃ ለጽህርት ከመ ነጎድጓደ ክረምት ይፈርህዋ ቅዱሳን ቅዱሳን ሰማዕት ይፈርህዋ ቅዱሳን ቅዱሳን ሰማዕት ይፈርህዋ ቅዱሳን ቅዱሳን ሰማዕት ይፈርህዋ ቅዱሳን ቅዱሳን ሰማዕት። ስብሐት ለእግዚአብሔር። አጻጽናኩም ዶ ይቅርታ ይገረድና ዶንጊና አሜን።